ሀገራዊ ማህበር መንእሰያትን ተማሃሮን ኤርትራ ካብ ማሕበረኮም ኤርትራውያን ተቐማጦ ሼፊልድ ዩናይትድ ኣባይ ብሪጣንያ ናይ ዝተፈላለየ ዓውደ ትምህርቲ መፅሓፍቲ ብሓገዝ ረኺቡ ኣብቲ ናይ ምርኽኻብ ስነ ስርዓት ኣብ ሃገራዊ ማሕበር መንእሰያትን ተማሃሮን ኤርትራ ሓላፊ ጨንፈር ኣህዱ ወፃኢ ኣቶ ኣቤል ዘምህረት ኣብ ዝሃቦ ሓበሬታ ተቐማጦ ሼፊልድ ዩናይትድ ኤርትራዊ መንእሰይ ብፍልጠት ንቕድሚት ንኽስጉም ሓላፍነት ኩሉ ዜጋ ምዃኑ ተረዲኦም ንዝወሰድዎ ተበግሶ ድሕሪ ምምስጋን እቲ ብሓገዝ ዝተረኽበ መፅሓፍቲ ናብተን ኣብ ምምሕዳራትን ሚኒስትሪ ምክልኻልን ዘለዋ ኣብያተ ንባብ ክመቓርሒ ምዃኑ ሓቢሩ ኣቶ ኣቤል ኣስዒቡ እቲ ሓገዝ ናይ መጀመርያ እምበር ናይ መወዳእታ ከም ዘይኮነ ብምጥቃስ ካልኦት ዜጋታትን ማሕበረኮማትን ክስዕብዎም ዘሎ እምነት ገሊጹ እቲ ዝዓበየ ዕጥቂ ተምሃራይ መፅሓፍ ስለ ዝኾነ ከምዚ ዓይነት ሓገዛት ንመንእስያት ብሓፈሻ ንተምሃሮ ድማ ብፍላይ ዓብዪ ደገፍ ምዃኑ ዝሓበሩ ተምሃሮ ዩኤል ዮናስን ሊድያ ኣስመሮምን እዚ ብማሕበረኮም ኤርትራውያን ተቐማጦ ሼፊልድ ዩናይትድ ተወሲዱ ዘሎ ስጉምቲ ኣብ ምኩስኳስ ባህሊ ንባብ ዝህልዎ ተራ ብቐሊል ዝጥመት ከም ዘይኮነ ኣብሪሆም ዝኸበርኩም ተኸታተልትና ንሎሚ ሸ ዝተዳለወ ዜናታት ውሽጢ ሃገር ኣብ ዝተዛዚሙሎ ዝቕፅል ኣግራዊ ዜናታት እዩ ምክትታልኩም ቀፅሉ